ሰላም ሰላም ክቡራት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? እንኳዕ ናብ ፍረ ፕሮዳክሽንስ ብደሓን መጻኹም። ሎሚ ብዛዕባ ቅድሚ መርዓ ዝግበር ምድላዋት ብዝምልከት ፕሮግራም ሒዝናልኩም መጺና ኣለና። ብሓደ ኮይንና ክንከታተል ንዕድመኩም። ሕጂ ናብ ፕሮግራምና ክንሓልፍ ኢና። ኣንቲ ጽገ፣ ከመይ ቀኒኺ? ጠፊእኺ እምበር? ተጣፊእና ኢና። እዋይ፣ ቆልዑት ከመይ ኣለዉ? ደሓን እዮም። ጎቢዞም ሕጂ ስኳር። ዓብዮም እንድዮም። ከመይ ኣሎ በዓል ቤትኪ ኸ? ብጣዕሚ ጽቡቕ፣ እግዚኣብሔር ይመስገን። እዋይ፣ ጽቡቕ፣ ጽቡቕ፣ ተጣፊእና። ዋይ። ከመይ ኣለኺ? መስገን ኣምላኽ፣ ስልኪ ጥራይ ኮይኑ ጓለይ። ልዋመይ ከ ደሓን ዶ ኣላ? እወ፣ ደሓን እያ፣ መስገን ኣምላኽ። ሕጂ እኳ ወፂኣ ኣላ፣ ስራሕ ኣለዋ። ላዕልን ታሕትን እያ ትብል ዘላ። እወ፣ ውራይ ኣትይዋ ጓለይ። ናይ ብሓቂ። እወ፣ ጽቡቕ መዓልቲ ግበረልና። ኣሜን። ስራሕ ኩሉ ደሓን ኢኺ? ጽቡቕ ኣሎ። ግርም፣ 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 ጽቡቕ ጓለይ። ዋይ፣ ደንጉያ ወረ። ዋይ፣ ኣቲ እቲ ዕድሚኣ ኸ ክንደይ ነዊሕ እዩ። እንዳዘከርናያ ክንመጽኣ። ኣይገርመክን? ናይ ብሓቂ። ዋይ፣ ጽግሸይ። ደሓን ዶ? ከመይ? ከመይ? ደሓን ዶ? ዋይ፣ ኣቤት፣ ከመይ? ጸሓይ ደይብሉ ላዕሊ ተውዒልኪ ሎም መዓልቲ እስከ ኣነ። እዋይ፣ ከመይ? ደሓን፣ ከመይ ኣለኺ? ከመይ ቀኒኺ? ጽቡቕ፣ እግዚኣብሔር ይመስገን። ዋው፣ በየን፣ በየን። ስልኪ ካብ ሕጂ ትሕዝኪ። ኤክሳይትድ፣ ሃ? ጥዒሙኒ ዶ? እወ፣ ናይ ብሓቂ። ጸሓይ ደይብሉ ላዕሊ ተውዒልኪ። እዋ። ንእሽተይ ዶ ቅርበልኪ? ኖ፣ ኖ፣ ደሓን፣ ደሓን፣ ደሓን። በቃ? እወ፣ ደሓን። ንእግሪ መንገደይ። ልክም ኢልክም። ብልዕ፣ መርዓት እኮ ብዙሕ ኣይትበልዕን እያ። መርዓት ብዙሕ ኣይትበልዕን እያ ይድበሃል ምሽ? ደሓን ዶ? ደሓን። እዋይ። ተጀሚሩ ጉያ። ወልሓትለይ። ዓመት። ሓንቲ ዓመት ንግድ ከይዳ ሓንቲ ዓመት ጥራይ ተሪፋ። በቃ ከምዛ ሎሚ። እዋ፣ ኣለኪ ግዜ። እ? እንታይ ዶ ክትገብሪ ኢልኪ ኢኺ? እዋ። ኣሜን፣ መርዓ እንድዩ። ስራሕ ደኣ። እንታይ ከገበርኪ ሎም መዓልቲ? እንታይ ኣስለጥኪ እስከ በሊ? በቃ፣ ካሜራማን ክደሊ ከይደ ኢለኪ ምሽ? እወ። በቃ ካሜራማን ከይደ ኣዛሪበዮ። እቲ ስእልታት ኣርእዩኒ፣ እቲ ቅድሖ ገለ ኣርእዩኒ። ፈተዮ፣ ግን እስከ ካልእ ክደሊ፣ ካብኡ ዝበለጸ ኢለ፣ ቴንኪዩ ገለ ኢለዮ፣ ኤኒዌይ ከይደ። እንዳ ኬክ ከይደ። ኦ፣ ኣስሊጥኪ ኢኺ? ኣብ ክልተ ቦታ ከይደ። ኬክ ድማኒ ከምዚ ዘን ሓጸርቲ ኬክ ከምዚ ስኢልካ ጥራይ ትቆርጸን ገለ ይደልኒ። ዝነዊሕ ከምዚ ጌርካ ተተሓሒዝካ ትቆርጾ በቃ ገለ። ትምኒትክሲ። ካልእ ላዕሊ። እወ፣ ሕጂ ከምኡ ርእየ። ጽቡቕ እንድያ ትፈትልዋ ሓፍተይ። ጽቡቕ። ሕጂ እዚአን ገይረ መጽየ ኣሳሊጠ ኣለኹ። ግን ሕጂ ደኣ እንታይ ተረፈና ሕጂ ኸ? ሕጂ እቲ እንዳ ኬክ እንታይ ኢሉ ሓቲቱኒ? ሕብሪ እንታይ እዩ? ነቲ ናይ ፍላወርስ ኣብቲ ኬክ ትግበር? እወ። ሕብሪ ናይ መርዓኽስ እንታይ እዩ ገለ ኢሉ። ኦ፣ ብጫ ሕጂ፣ እ? ብጫ ደይኮንክን ትፈትዊ? ብጫ ፈቱ እየ፣ ግን ብዙሕ ሰብ እንድዩ ብጫ ትገብር ኮይኑ። ንሱስ ሓቅኺ። ፍልይ ዝበለ ክንገብር ምሽ? ሓቅኺ። ፍልይ ዝበለ ገበረ፣ ኩሉ ገይርዎ እዩ። ያ፣ ብዙሕ ሰብ ገይርዎ ብጫ፣ ብጫ ሰብ ገይርዎ፣ ብሉ፣ ግሪን። ሕጂ ኣነ ፍልይ ዝበለት መርዓይ ፍልይ ዝበለት። እንድሕር ትፈትውያ ኮይንኪ፣ ትፈትኽያ ሕብሪ እንታይ ደይ ትገብሪ፣ እንታይ ኣለዎ ድዩ? ፍልይ ዝበለት ክትኮነለይ እምበር፣ ኣቲ ጽግሻይ፣ ጽብቕቲ፣ ግን 10 ሚዜ እየን ዘለዋኒ። 10? ዋ። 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 10 ወ። መሓዙታ፣ መማህርታ፣ ወረ ዶ ትረፈተን ኣለዋ ክልተ፣ ኣነስ 12 ደይ ትገብርየን ኢለ እየ ወረ። እዋ፣ ኣታ ኣበባ ተጸሊልኪ ኢኺ መስለኒ። ኖ፣ ኣይተጸለልኩን። ዋላ ተዓቢታ እንድየ። 10 ነታ፣ በዚሐ? ኣይበዝሓኽን? ብሓቂ ክጸልኣ ክቕየማ? ተርበላ እምበር ድሓር ከኣ ከምኡ ክኸውን ከሎ እዩ ድፍተወካ እቲ መርዓ። ወዘኽዘኽ፣ ወዘኽዘኽ፣ መሓዙት፣ ኣዕሩኽ ክፍተውኻ በብሓደ ክኣትዉ ክወጹ። ዋይ፣ ስቕ በሊ። 10። እቲ ሽግር ግን እንታይ ኮይኑ መስለኪ? እዞም ሕጹይና ኣርባዕተ ኮይኖም ኣዕሩኽቶም። እሞ ጽቡቕ ምኽንያት ንዓኺ ጽቡቕ። እንታይ ማለት? ደይትነግርየን። ሓደ ሓደ ግዜ እኮኒ፣ ኖ፣ እዚስ ደሓን፣ ኣብዚ ትሕግዛኒ ትኽእላ ኢኽን፣ እስኺ ብዚ እተዊ፣ ኣብዚ እተዊ ኢልኪ ኣርባዕተ መሓዙት ከኣ ትገብሪ። ዋ፣ ደይ ንውስኸሎም ኣወዳት ዶ ተሳኢኖም እዮም? ኣለዉ እንዶ ኣሕዋትናን ኣዝማድናን ደቆ ኮነን። ኣለዉ እንዶ በዓል ጴጥሮስ። እዋ፣ ደሓን ኣነስ። ዋ፣ ንውስኸሎም። ደሓን፣ 10። ይኹና ደኣ፣ እወ፣ 10 ተን ኣዋልድ 10። ኣነስ ኣይጸላእኽዎንን። ተን ኣዋልድ 10 እየን። በቃ። ኣወዳት ከኣ ንውስኸሉ ደሓን። ኣዳራሽ ከ ከም ዝረኸብና፣ ከም ዝረኣና ነጊርክያ ዶ? ሎሚ እንድየ ዝረኽባ ዘለኹ፣ ደይ ተራኸብና ቀኒና። ኣዳራሽ ከኣ ረኺብና። እወ፣ ግን ከይትስንብድ፣ እቲ ቁጽሪ ናይ ህዝብስ ንስኺ ንገርያ። ፈታዊና ብዙሕ፣ ፈላጢና ብዙሕ። 1000 ጌርናዮ ኣለና። 1000 ዝበጽሕ እዩ ዳርጋ። እወ። ክንፈሊ ከኣ ኣይደለናን። እሱስ ጽቡቕ እንድዩ። ኩሉ ደገ ዘለዉ ኣሕዋትና፣ ኣዝማድና፣ ፈተውትና። እወ። ጸዊዕና ኣለና፣ ንጽውዖም ኢና። እቲ ዓቕምኻ ርኢኻ እቲ ሰብ እኮ ይርድኦ እዩ። በዚ ሎምሲ ክንድኡ 1000 ሰብ ደኣክል ዓዲምካስ፣ እቲ ኣዳራሽ ከ ክንዲ ምንታይ እዩ? ዋ፣ እቲ ኣዳራሽ ሲ 640 ከምኡ እዩ ዝሕዝ ኢሎም። 640 ድሕዝ ቢራሲ ግፍሕ ድበለ እዩ ግን፣ ምሽ? ገፊሕ ገፊሕ እዩ። ቦታ ኣለዎ። ሶድያ በቲ ጸግዒ ጸግዒ ጌርና። ዋ፣ ደሓን ኮፍ ተር ይብል እቲ ሰብ። እሞ ሲ እዚኣ ቆልዑት ከኣ ኣለዎም። ተረዳኣትኒ እዚኣ ልዋም ሕሰባ ሓቂ። 640 ዝበሉሉ ምኽንያት እኮ ኣለዎም። ሓደጋ ክኸውን ይኽእል ወይ ገለሲ ንኽወፁ ዝኽእልሉ መደብ መዲቦም እዮም እቲ ቦታ ኣንቲ ጽግዕ ኣቃሊዖሞ። ሕጂ ስምዓን እሞ እዚ ቁም ነገር እየ ድብለክን ደሎ። 1000 ሰብ ኣምፂኦም ኣጋጣሚ ሓደጋ ተኾነሲ በየን ወፅእ? ኣበይ ካልእ ዓዲ? ከዓኒ ንምንታይ ኢኻ ኸ ሰብ ኣብ ደገ ጠጠው ኣቢልካ ተብልዖ? ኣብ ደገ ኣኽቢሩ ዓዲሙ ሰድያ ተር ኣቢሉ ድበልዕ ሲ ብኽብሪ ከምቲ ኩላ። ዓዲምካ ደምፃኻዮ ሲ ብኽብረት ከዓ ክዕደም ኩላ ኣለዎ። ከምዛ ዳስ ናይ ዓድና እንድያ እታ ኣዳራሽ። ኣብኣ ከዓ ኣብታ ውሽጢ እዮም ዘለዉ። ተር እዮም ድብሉ ዘለዉ። ከምኡ ዲና ናይ ዘድሓነት ቀዳማይ ድኸድና ቀዳማይ ዝኸድና ተር ተር ኢልና ኢና ኮፍ ኢልና። እሞ መዓት ሓን ጽቡቕ ነይሩ። ጽቡቕ ነይሩ። ጽቡቕ ነይሩ። ኣይነበረን? ዋ። ንዓናስ ደሓን ነይሩ። ዋ፣ ደሓር ከዓ ሓዊ ትብልሲ ኣበይ ዓዲ እዩ ተሰሚዑ ሓዊ? ሰሚዕና ርኢና ናይ ንፈልጥ ናብ መርዓ ጓል። ዋ። ኣብዚ ዓዲ ከምኡ እዩ፣ ከምቲ ኣብ ዓድና ርኢኺ ብዳስ ዝግበር፣ ኣብ ደገ ግበር። ኣይ፣ ስቕ ኢሎም እዮም በጃ ከይዶም። ዓቕምኻ ምፍላጥ። ኣበይ ከይዱ መን ነቲ ኢና ኣለም ሰብን ከበይ ነቲ ከይዱ? ዋጋንሲ ዋ። ደሓን፣ እታ በቃ ከምኣ መዓልቲ ትሕሸና። ክገብሮ እዩ። በቃ ቆልዑት ንኸምኣ ኢልና ኣለዉ፣ ወዲእና ኣለና። ቆልዑቶም ከዓ ደሓን። ቆልዑት ሓስቲ ከዓ ጌርና ንበይኖም ናቶም መግቢ ከዓ ክንእዝዘሎም ኢና። ደቢሳ እዮም ዝበልዑ ቆልዑት ወሪዶም እንታይ ዝበልዑ እዮም? ድሕር ቆልዑትኩም ኣትርፉ ኢልናዮም እሞ ዝመፀና ሰብ እኳ ኣይንረክብን። ቆልዑት እሞ ክመፁ ኣለዎም። ደሓን ተሓዝቲ ጌርና ኣዚዝና ምግቦም ፅቡቅ ክኸውን እዩ። ድምቕ ዝበለ። ደሓር ከዓ ስምዒ እስከ ፅገ፣ መርዓ እኮ ሓንሳ እያ ኣብ ህይወትካ። ካልኣይ መርዓ ደሎ እዩ። እሞ ከዓ ናይ ልዋም ሓፍተይ ድምቕ ዝበለ ደኣ ሕለፍ፣ ስቕ ደኣ በሊ። ይምፃእ። መርዓሲ ወጃሕጃሕ ተበለ እዩ እምበር፣ ጣውላ ገቲርካ ሰብ ደይብሉ ከምቲ ክዓብስ እዩ። ቁፅሪ ሰብ ኢልካ። ዋ፣ ሕልምልም፣ ሕልምልም መርዓ እኳ ይፈቱ። ዳሕራይ ኣነ እኮ እቲ ሕልምልም ኣይኮንኩን። እቲ ዓቐን ብምኽንያት እዮም ገይሮም። እቲ ኣዳራሽ ኣግፊሕካ፣ ሰብ ዓዲምካ፣ እቲ ገንዘብካ ኣጥፊእኻ፣ ፅባሕ ከዓ ደይትሕጎሰሉ። እዚ ኩሉ ኣጥፊእኺሲ ኣብቲ መርዓኺሲ እንተሓጒስኪ ክትውዕሊ ኣይኮንክን፣ ክትጠዓሲ ኢኺ። ኖ፣ ኖ፣ ፅቡቅ መርዓ እምበር ሓንቲ ጥዓስ ወላ ሓንቲ ጥዓስ የብልና። እዚ ኩሉ ሰብ ኣብቲ ስእሊ እንዳረኣየት፣ ኣብቲ ቪድዮ እንዳረኣየት ንሕጎስ እምበር፣ መን መፀካ ፈታዊኻ፣ ኩሉ ተለል እምበር፣ ፅቡቅ እምበር እንዳረኣኻ፣ መን መፀ ይመፀን፣ እም? ደሓር ከዓኒ፣ ንሕና መዓስ ቀለልቲ ኮይና? ኣይ፣ እንዳ ኩሉ እንዲና ንኸይድ። እንዳ ምንም ራዕዲ ንተርፍ ኢና። ኣብኡ ኣነ ከዓ ብወገነይ ነፅሕፍ፣ የፅሕፍ። ነፅሕፍ። ኣስመሮም ሓወይ እናልኪ፣ ፈቐዶ መርዓ እዩ ትኸይድ። ልዋም ሓፍተይ እውን እንተኾነት እውን ፈቐዶ እያ ትኸይድ። ኣበይ ክምለሰና ደኣ? ኣብ ልዋም ዘይተመለሰና። እሳ እኳ እያ ሕሳስ ልዳ ሓፍትና። እዋ። ዳሕራይ ከዓ ዕዳ ዝበሃል የለን። እዚ ኩሉ ሰብ፣ ዝመፅእ ደሎ ኣፅሒፉ ይኸይድ። እዋ። ሕጂ ብሩኽ ዝወፅኦ ዘለኹ ህዝብና ከዓ የፅሕፍ እዩ። ሽዑ ይመልሰለይ። ዋይ፣ እሞሲ ካብኡ ተፀቢኺ ኢኻ ከዓ እዚ ኩሉ ዕዳ ክትገብሪ? እዋ፣ ሰብ ከኣቱ እንዲ ዕድመ ከኣቱ እዩ። ሱቕ በሊ ፅገ። እዚ እሞ ጌጋ እዩ። ኖ፣ እንታይ ጌጋ መስሎ ጌጋ የብሉን፣ ዝኸውን? ጌጋ የብሉን። ዓቕምኻ እዋ። ፈሊጥካ፣ ዕዳ ከይኣተኻ፣ ንዳሕራይካ ሓሲብካ። ኖ፣ ኖ። እዚ ኩሉ ሰብ ገንዘብ ደሃይ ደኣ ሰብ ትደልዮ ከይትርስዒ። ዳውን ፔመንት መኽፈሊ ምኾነኪ። ልዋም ሓፍተይ ሰብ ከይትርስዒ፣ ከይንርስዕ ሰብ። ሕራይ እወ፣ ንዑ እንዴ ሕጂ እቶም ፅሒፈዮም ዘለኹ መታን ከይንርስዕ ነዞም ዕድመ። ዳሕራይ ከኣሲ ነቲ ዕድመ ናይ ሰብ ጥራይ ዲኮንስ ናይቲ ምግቢ ከዓ ኣይንሰርሕን ኢና መቸም ንሕና ምሽ? ኦርደር ኢና ክንገብሮ። ስራሕ ሲ ኣይንሰርሕን። ሕጂ እቲ ዘሎ ዓይነት ናይ ምግቢ ገለ ኩሉ ፅሒፈዮ፣ እቶም ሰባት ዝፅውዑ ፅሒፈዮም እንታይ ኢኻ ኣለኹ። ድበልክኒ? ዓይነት ናይ ምግብስ 13። ውሒዱ። ዋላ 23 እንተዝኸውን ሳዕ ውሒዱ። ሕጉስ ምበልኩ። ፅንሒ ከዓ እንታይ ክኸይዲ ኣብዛ ትመፅእ ዘላ ድሕሪ 3 ወርሒ መርዓ ኣሎ ናይ ጓል ስራሐይ። ሕጂ ክኸይድ እንዲ ኣብኣ ከዓ ክርኢ እየ። ኣብኣ ከዓ እንታይ ተገብረት ከዓ ክርኢ፣ እንታይ ከም ተወሰኸ። ሽዑ ንውስኸላ ከዓ ካብኣ ልዋመይ። ኖ፣ ከይትርስዒ። ክነግረኪ እየ። ፅቡቅ ጌርክ ርኣዮ። እወ። ኩላ እታ መርዓ ርእይ ኣብልዮ። ክሪኣ እየ። ዳሕራይ ከዓ እንታይ ርእየለይ ኣብቲ መርዓ? ኣብቲ ጣውላ ዴኮሬት ትገብርዎ፣ ምሽ ይሽልምዎ እዮም። እዋይ፣ ስቕ ደኣ በሊ። ኣብ ጉግል እንዴ ርኤናቱ ደኣ። ብቐዳማይ ዓሳ ረኣናልኪ። ሕጂ ከዓ ከምዚ ፋውንቴን እንዲ ድመስል በብሕብሩ እንዳተቀያየረ ሲ ኣብ ጣውልኡ እንድዩ ርእይቶ በልኩስ። እዋይ፣ እዚኣስ ንልዋም ሓፍተይ ክሪኣ ኢለ። እዚኣ ሰብ ኣይገበራን። ኣይገበራን። እዚኣ ንበይና እያ፣ ፍልይ ዝበለት እያ። በቃ፣ እዚኣ ናይ በይነይ። እወ። ሰብ ዝገበራ ኣይንደልን ኢና። ሰብ ደይራ። ምድጋም ጸላእኹ። እቲ ትብልዮ ዘለኺ ፋውንቴን ሲ ዋግኡ ከሪኢኺ ዲኺ? ዋግኡ ሳይረኣኹ ንሪኦ። እንታ ክንደይ ከይውድእ እዩ። ኣንቲ ንብለኪ ዶ የለና? ከምኡ ትሕልፊ ክትገብሪ ኣይመስለንን ኣነሲ። ኣንቲ ደሓን ንልቃሕ። ኣሎ እንደዛ ክረዲት ካርድ ጌርካ ደሓር ከዓ በቲ ዕድመ እኮ ክኣቱ ኢልና ኢና። ክኽፈል እዩ፣ ተኸፋላይ እዩ። ዕዳ ኢልና ሲ ውራይና ከነበላሹ? ዋ፣ ጽቡቕ ይሕለፍ ደኣ። ጽቡቕ ናተይ መርዓ ጽቡቕ እያ ክትከውን። ክኸውን እዩ ኣምሓርተይ። ካልእ እንታይ ትሓስቢ ኣለኺ ማለት እዩ? በቃ፣ ስለዚ ናይ ኣዳራሽ ነጊርናኪ፣ ናይ ኬክ፣ ናይ ቬሎ፣ ናይ ቬሎ ከዓ። ቬሎ ከዓ ክልተ ቬሎ። ክልተ። ንግሆን ምሸትን። እዋ። ክልተ ቬሎ። እዋ። ኣቲ? ሓደ ዓይነት ደኣ ተኸዲና ክትውዕል? ዋ፣ ጎልሓትኒ ደኣ ድሓን ሎም መዓልቲ። ጎልሓትኒ እንታይ ፈሊጠላ? ኣንቲ ኣበይ ኢኻ ተማሂርክዮ እዚ ክፍሊ ቁጠባ ካብ መዓስ እዩ? ወይለከ ጉድ። ክፍሊ ቁጠባ። ጉድ ከዓ ሕጂ። ገሪምክናን እኮ ኢኽን ከምዚ። ኣንቲ መርዓ እንድዩ። ክፍሊ ቁጠባ ኣበይ ተማሂርክዮ? ጉድ እኮ እዩ። ክልተ ቬሎ። መሪጻ ክልተ ቬሎ ሲልካስ ተሰሚዑ ዶ ይፈልጥ? እንታይ ከዓብሰልኪ እዩ? ሓደ ንግሆ። ሓደ ወለለለለ ትብለልቲ። ሓደ ንግሆ ሓደ በብዓይነቱ። ኣቤት ልዋም ሓለፈት ኣየና ኢሉ። መርዓኻሲ የዛርብ ደኣ ብድሕሪኡ። ኣነስ ከምኡ እዩ ደስ ዝብለኒ። ብኣኻ ክዛረብ ከሎ ሰብ ብምጽባቑ፣ ብምግፍሑ፣ ብምብዝሑ ሰብ ደስ ዝብል እምበር ኣንቲ። እዋ፣ እቲ ናብራኻ ከመይ ክትሓልፍ ከም ዘለካ ክትሓስብ ኣለካ። መድሃኒ ኣለም ኣሎ። ናይ ዳሕራይ ከዓ ዳሕራይ ሓሳብ እዩ። መድሃኒ ኣለም። ኣበባ መቸም ከርህልባ። ጽቡቕ፣ እወ፣ ጽቡቕ ክኾነላ እንድያ ደልያ መርዓ። እወ፣ ናይ ጽቡቕ ክሓልፈላ። እወ፣ ወረ መልሲ እውን ኣሎ። ወረ ሓደ ዓይነት ከዓ ክትክደን ኢና፣ ጽገ መዓረይ ዙርያ። ኣነስ ሓዳሽ ኣላትኒ። ዋ! ናይ ገለ መርዓ ድዩ ብሓንሳእ ኢና፣ ሓደ ሕብሪ ብሓንሳእ ኢና ንኽደን። ዋ፣ መሓዙተይ እውን ኣለዋ፣ ንዐን እውን ተኻደና ክብለኒ። ወይ፣ ኣቲ ዕዳ ኣይተእትውየን ኩለን። ዋ። ስምዒ እስከ፣ ዕዳ፣ እሰንሲ ናይ ኣሕዋተን ተኸዲነለን እንዴ? ኢለናን እንዴ? ተኸዲነ እኮ እየ። ኣነስ ዕዳ ኣይኣተኹ እንዴ? ተኾይነን ዕዳ ደኣ፣ ድሓር ከዓ ንኽዳን፣ ዋ፣ ደይ ንዓይ እዩ። ንዐን እዩ ከዓ። ኣነ ተኸዲነ ኣብ መርዓ ኣሕዋተን፣ እሰን ከዓ ክደናለይ ናይ ሓፍተይ። በሊ እዚኣ ትመስል እዛ መርዓና፣ እዛ መርዓና እዚኣ ኮይና ኣላ። ክንድዚ ሳሊጥና ኣለና መቸም። ኩሉ ግን ሕሰብ ቀሪብና። ልዋመይ። ክንደይ ንውድእ ንኸውን ከም ምስለኪ ልዋመይ? ክንደይ ኢና ሓሲብናዮ ነርና እዚ ገንዘብ? ብቐዳማይ ኮፍ ኢልና ካልኩሌት ዝገበርናዮ ዳርጋ 32 ገለ ዶ በፂሕና ንኸውን? 32 ሽሕ። ደሓን እዩ፣ ከኣትዮ ክንረክብ ኢና። ካብ ዕድመ ክንረክብ ኢና። ስቕ ደኣ በል። ሓር ከዓ ንልቃሕ። እዋ። ተለቂሕና እዎ። ክኽፈል እዩ፣ ዘይክፈል የለን። ቁሩብ እባ ሕስብ ኣብላ፣ 32 ሽሕ እኮ ኢኽን ትብላ ዘለኽን። ኣንቲ እሞ እንታይ ኣለዎ እዩ? 33 ሽሕ ሲ ንኽንደይ ነገር እኮ እያ ክጠቕመኪ ትኽእል። ንሓዳር ሰርክሲ መጣጥሒ ክኾነኪ ኣይምሓሸን? ካብቲ መርዓ ንላዕሊ ሲ ሓዳር እዩ እቲ ዝኸበረን ዝበርትዐን ተጠንቂቕካ ብፍቕሪ ክትሕዞ ትኽእል። እዚ ኩሉ ጥፊእኺ ከዓ ኣብቲ መርዓኺ ስኒ ሕጉስቲ ኮይንኪ ክትሕልፍዮ ከይትሕልፍዮ ኣይትፈልጥን እያ። ምኽንያቱ ዝጎደለ እዩ ክትርእዮ። እንተ ኮይና ደይ ትሕጎስ? ዋ፣ ብዓቕምኻ ምኻድ ጽቡቕ። እንዳረኣየቶ ትስእላ፣ እንዳረኣየቶ እቲ ዝመጸ ህዝቢ ትሕጎስ እምበር። እንተ ኮይና ደይ ትሕጎስ? ዋ፣ ዳሕራይ ከዓ ዳሕራይ ፈራዲኡ ዶ ንብለኪ የለና። ክልቲኦም እንዳሰርሑ እንተ ከይኮኑ ኢልኪ ኢኺ። ሓንቲ ይኮኑን እዮም። ድሕር ኣይትበሊ ልዋመይ። ሓደ ግዜ ዝኾነ ክነግረኪ ነዊሕ ኮይኑ እዩ፣ ኣይነበርክን እኳ ኣበባ መስለኒ። እዛ ሓንቲ መሓዛና እያ። እዛ ቆልዓ ልቢ ኮነኪ ኢለ እየ ልዋመይ። መርዓ ክትገብር ኮላ ከምዚ ዝመሰለ መርዓ እየ ደሊ ኢልካ ዓመት 2 ዓመት ኮሎ ጀሚራ ድጀመረት ቅድም ክልተ ስራሕ እንዳስርሐት ንመርዓ ኢላ መሊሳ ክንደይ ገንዘብ ኣጥፊኣ፣ ክንደይ ገንዘብ ኣጥፊኣ፣ ክንደይ ላዕልን ታሕትን ላዕልን ታሕትን ክትብል ኣብቲ መርዓ መዓልቲ ጸለሎ። ኣብቲ ገጻ ትርእዮ ሓጎስ የለ ገለ የለ። ከንፈራ ነቒጹ ብጣዕሳ ስጋዕ ሕጂ ከምኣ ኢላ ትረኣየኒ። እንታይ ኮይና? እዋ፣ እዚ ኩሉ ገንዘብ ኣጥፊኣ ደኺማ ኣቢላስ ከምቲ ጽቡቕ እውን ኣይሓለፈን። ኣይተሓጎሰትሉን። ደሓር ብድሕሪኡ ዘሎ ክትሓስብ ኣለካ። ክትሕጎስ ኢላሲ ነብሳ ኣድኪማ። ሕሰብ እሞ ልዋመይ፣ እዚ ኩሉ ላዕልን ታሕትን ኢልክሲ ንሓንቲ መዓልቲ ክትብሊ ነብስኺ ግን ትደኽሚ ኣለኺ። እታ ግዜ ካብ ከምኡ ጌርኪ ትሕልፍያ ምስ ሰብኣይኪ ሞር እንዳተፋለጥክሉ ትኸዲ፣ ምስ ሕጹይኪ። ከም ዓባይ ሓፍትኺ፣ ከም ጓል ሓትነኺ ስምዕኒ። እቲ ትብልኦ ዝጸናሕክን ዋላ ኣይጸላእ፣ ግን ዓቕምኻ ርኢኻ እዩ። እንታይ ክጠቅም እዩ? እዚ ኩሉ ጥፊእኻ። ከመይ ትኸይድ ኣላ መርዓ? ቀሪባ። መርዓ 3 ወርሒ። That's it. I know. ግን ድኻም። ደኺምኪ ትመስሊ እወ። ያ። ኣብ ገጽኪ እንድየ ዝሪኦ ዘለኹ። ዓይንትኺ እንታይ መሲሉ እወ ሓፍተይ? ያ፣ ድኻም። ቀሪብኪ ኢኺ። 3 ወርሒ ደይ ሕጂ እትው ክትብል እያ። I know. ኩሉ ደስ ኣሊጥኩሞ? መብዛሕትኡ ዓበይቲ ዓበይቲ ነገር ተወዲኡ። ኦኬ፣ ጽቡቕ። ዓበይቲ ዓበይቲ ነገር ተወዲኡ። ግን በቃ ከምዚ በይንኻ ክትጓየ ከለኻ ምሽ የድክመካ? እወ። ከምዚ ሰውነትካ ይደክም፣ ሓንጎልካ ይደክም፣ እንታይ ረሲዐ፣ እንታይ ዘኪረ፣ ዝረሳዕኩዎም። By the way፣ ኢንቪቴሽን ካርድ ሂብኪ ነይረ። እወ። ኦኬ። ወዲእኽዮ ኩሉ? እወ፣ ሂበዮም እንድየ እሱ ደኣ። ጠፋእና። ለዋመ፣ ኩሉ ሰዲደዮ። ናብቶም ድበልክኒ፣ ይህ እንታይ ነይሩ? ተጋጊኸ ዲኺ ሂብክኒ ገለ? ኖ፣ ኖ፣ ዘይተጋገኹ ግን ተረፍ ተረኸብኪ ኢለ እየ እሞ ነይረ። ኦ፣ እሱ ኸማነይ ንገሊኡስ ብኣፈይ ዶ ክነግሮም ገለ ኢለ ኣውሒድክለይ እንዳበልኩስ። እወይ፣ እሞ ሕጹይ እንዲ ደኣ ንስድርኡ ክህብ ደልዩ፣ ክዕድም ደልዩስ ኢንቪቴሽን ካርድ ኣምጽለይ ኢሉኒ። ናትና ቤተሰብ ብዙሓት እዮም። ናይቲ ቤተሰብ ውሑዳት እዮም። ሕጂ እንታይ የድልይዎ? ብቴክስት ገለ ዘይገብሩ፣ I don't know። ግን ሃብኒ ገለ ኢሉኒ እሞ ተረፍ ተለኪ። ኣይ፣ ኣነስ የብለይ እንተ እንዳሃብክኒ ሽዑ በቃ በታ ዝበልክኒ መዓልቲ ህብ ኣቢለዮ። ደሓን፣ it's okay። ግን ካልእ ሕጂ ካብኡ ንላዕሊ ዓብዪ ስትረስ ገይሩለይ ዘሎ በሊ። መሓዙተይ በዚሐን 10። ናብቲ ዕድመ ሲ፣ ናይቲ ዕድመ መቐድም ክትውዲ። ሓደ ሓደ ግዜ ሲ እቲ ክትርስዕ ትኽእል፣ ዕድመ ከም ዝትብልዮ ኣለኹ ክውሕደካ ክእል፣ ግድን ክዕደሙ ኣለዎም፣ ግድን ከም ዝኸውን ኣለዎ ኢልካ ደይኮነ ሲ፣ ከምቲ ድጥዕም እቲ ሰብ ከዓ ክርድኦ ኣለዎ። መን ዓዲምካ፣ ንመን ክትገድፍ፣ እንታይ ክትገብር። ስለዚ ዘይተዓደምኩ ኢሉ ሰብ ከማንሲ፣ ከምዚ ክኹሪ ወይ ክቕየመልካ ገለሲ ኣይመስለንን ጽቡቕ። እሞ ስለዚ ብኸምኡ ገለ ክትሓስብሲ ነብስኺ ኣይተዳኽምዮ። ኣኳሊፈኪ ግን እንታይ ክትብልኒ ነርኪ? ኖ፣ ኖ፣ ጽቡቕ ኣለኺ። ናይ ሚዜ ኣንስ ሜንሽን ገይረልኪ፣ ተሃዊኸ ከማን። ንሱ እንዲ ጨኒቑኒ ዘሎ ብዙሕ ሕጂ። ሕጂ ናይተን ሚዜ ተሃዊኸ ነጊረኪ። እንታይ ነይሩ? በቃ ሚዜ በዚሐን ሕጂ። 10 ኣዋልድ እንዴ? ኦ፣ ከምኣ ኢለን ኣለዋ? እወ፣ 10 ኣዋልድ ኣለዋ። ንሱ ከዓ ኣርባዕተ እዮም እቶም ኣዕሩኽ። ሕጂ ንገሊአን ሕራይ ኢለን ንገሊአን ከትርፈን ከቢዱኒ። ዳሕራይ ከዓ 10 እዮም ዝገበርካየን፣ እታ ሓንቲ ጨጉረይ እዚ ክኾን ኣለዎ ትብል፣ እታ ሓንቲ ጨጉርና ላዕሊ ክኾን ኣለዎ ትብል፣ እታ ሓንቲ ጫማና ከምዚ። ዋይ። ሕጂ ናይ 10 ክትገብር I know, it's not easy. ስትረስ ገይሩለይ። ዋ ሓፍተይ። እሞ ልዋመይ እንታይ ደለዎ እዩ? ደይ ትነግርየ። ሓደ ሓደ ግዜ እኮ ኖ ክትብልሲ ትኽእሊ ኢኺ። ምኽንያቱ እቲ ድጥዕመኪ፣ እቲ ንዓኽሲ ስትረስ ክገብረልኪ ደይኮነስ ክትሕጎሲ እንዲኺ ትገብርዮ ዘለኺ። ሕጂ ትነግርየን። እንታይ ትብሊ? እስኺ ኣብዚ ኣብዚ ሓግዝኒ፣ እስኺ ከዓ እዚ እዚ ግበሪ ኢልኪ እኮ ክትመቓቐልየን ትኽእሊ ኢኺ። ስለዚ ንዓኺ ደጨነቐኪ ክኸውን የብሉን፣ ክትሕጎስሉ እዩ ደለኪ። ከማን ዓቢ ምኽንያት ኣለኪ። ሕጂ እንድሕር ኣርባዕተ ጥራሕ ኮይኖም ናቱ ዕሩኽ፣ ኣርባዕተ ካብኣተን ውስድ ኣቢልኪ ተሰማሚዕክን ኣነ እዚኣ ሓሲበ ኣለኹ ኢልክስ ኖ ክትብልስ ምሽ ኣሎ። እዚኣስ ከምዚኣ እያ ውስን ኣቢልኪ ክትዛረቢ ክትክእሊ ከዓስ ጽቡቕ እዩ። እንታይ ገድሽኪ ኣብ ስትረስ ተኣትዊ? እቲ መርዓት ከሐጉሰኪ ባህ ኢሉኪ ክትሓልፍዮ ክትሕልፍዎ እዩ እምበር፣ ተረዳዲእካ ኣብ ኩሉ ምስ ሕጹይኪ ተረዳዲእኪ ተሰማሚዕኪ ብሓንሳብ ኮይንኩም እሂን ምሂን እንዳተባሃልኩም ክትገብርዎ እዩ እቲ ዝበለጸ። ስለዚ ብኡ ክትሽገሪ የብልክን፣ ክትነግርየን ኣለኪ። ኦይ፣ እንድዒ። ኦ፣ ኖ። 10 ክኾናለይ ይደሊ፣ ኣብቲ ስእሊ ክጽብቐለይ ገለ። ሓራይ ከኣ እቲ ዘምጸልካ ጭንቀት ምስቲ ሆሆ፣ ከምዚ ዶ፣ ከምዚ ዶ ገለ ከኣ ንሱ ከኣ የጨንቐኒ። ደሓን። ዋይ፣ ትጭነቕ ብዛዕባኡ ሲ፣ እሱስ በዚሑ። ገለ ክንገብሮ ኢና። ግን ዳሕራይ ከኣ ሕጹየይ ከኣ እኮ ይፈልጥን እዩ መብዛሕትኡ ማለት ከይተሰማምዐ፣ ንገለገለ ነገራት ከይተሰማምዐ እየ ኣነ ዝገብሮ ዘለኹ። ንሱ ሕራይ ከይበለኒ፣ በቃ ከምኣ ስለ ዝደለኹ፣ መርዓይ ጽብቕቲ ክትኮነሊ ገለ ስለ ዝደለኹ። ኖ፣ ልዋሚና፣ ካብ መርዓ ንላዕሊ እኮ ሓዳር እዩ። ሕሰብ እባ፣ ንዳሕራይ ጽቡቕ ሓዳር ክትርኢ ከለኺ ደስ ኣይብለክን ናይ ሰባት? ከምኡ ክኾነለይ። እሞ ሕጂ ተረዳዲእኺ። እንታይ ክዓብሰልኪ እዩ ምስኡ ከይተረዳዳእኻ በብቑሩብ በብቑሩብ ከምዚ እንድሕር ጸኒሕካ። ተመዓራትክን እየ። መርሓባ፣ ኣበይ? መርሓባ። ከመይ ውዒለን? ደሓን ዶ? ደሓን ዶ ውዒልኪ? ደሓን ዶ? ደሓን ዶ? ወዲእኺ ዶ ስራሕ? እምበኣር ጽጋር ኾይንኪ ኢኺ ከምዚኣ ኮፍ ኢልኪ። ኣይ ኖ፣ ከይሓገዝኩ። ከይዳና ንብል ጸኒሕና። ሓቲተያ እኮ ውሽጢ ገለ ነይሩ ክስራሕ። እወ፣ ክሰርሕ ጸኒሐ። እዋኒ። ውራይ እንድያ ኣትያ። ጽቡቕ። ከመይ ቀኒኽን? እግዚኣብሔር ይመስገን። ደኺምክን? ኣነ ኸዓ ስራሕ እንዲ ኸይነ እምበር። ደሓን እዩ፣ ትመጽእ ዶ የለኻን? ዋይ፣ ደሓን እዩ። ምኽዶ ተብለክላ እንዳሓተትት? ኣይ፣ ደሓን እዩ፣ ናይ ኩላህና እንድዩ። ግን ደኺማ፣ ደኺምክን ብጣዕሚ። ዕረፍቲ የብለይን እንድያ ክትብለኒ ጸኒሓሲ። ውይ። ኩላ ክትጓየ። እወኒ፣ ኩሉ ናብኣ ኮይኑ ኸዓ። ደሓር ከኣ ሰብኡት ንሕና ኢና ክስታይ ንገብር እምበር፣ ኣብዚ ኩሉ ይብሎም ንሶምሲ። ብዛዕባ እዚ መርዓ ወሽወሽ ኣይብሉን እዮም። ጥራይ እታ ሓጠቕ ትብሎም ኣብታ ልቦም ተረኺቦም፣ ንጽባሒታ ሓዳር መስሪትካ። እወኒ። በቃ ናይቲ ነዊሕ እዮም ዝሓስቡ ንሳቶም። ንሕና ናይታ መርዓ ዳስ ጸበቐት፣ ይህባ ሽልማት ከም ዝኾነ፣ ቤሎ ከም ዝኾነ ክንብል ናይ ብሓቂ። ተዓዊትሎም። ከምኡ ግዲ ፈጢርዎም ኮይኑ። ናይ ሓቂ፣ ናይ ብሓቂ። እቲ ደቕልሎ ኸዓ ነቲ መርዓ መዓልቲ እንታይ መስለክ፣ ሓደ ካብኡሲ ኣሳይን ምግባር ንሰባት ነናቶም ስራሕ ክትህቦም እሞ ንዕኦም ከዓ ነናቶም ሓላፊ ክትገብርሎም ይጠቅም መስለኒ። ማለት ኣብ ከምኡ መርዓ ከምዚ ኦርጋናይዝ ኮይኖም እንታን እቲ መርዓ ከደልኪ እወ፣ ዝርግርግ እዚኣ፣ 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 ንዓኻ ሂበካ ኣለኹ ሓላፍነት፣ ክስቶ፣ ክስቶ፣ ክስቶ ከዓ ምስኦም ኮይንኩም ተተኻኢሉ ደሓን ብሓደ ኣለና እንዶ፣ ሓደ መዓልቲ እክብ ኣቢልና ነቶም ሰባት እዚ ክገብርዎ ዝኽእሉ እዮም ኢልና ንሓስቦም። ብሓንሳብ ኮይንና እንዳዕለልና እዝን እዝን በቦትኦም። ሽዑ እቲ ውራይ ጽፍፍ ምስቲ ብዝሒ ህዝቢ ዘሎ ሕጂ እቲ ውራይ ከዓ ጸፊ ይኾን። ሽዑ ሓደ ከዓ ንዕኡ ንኩሉ ጠርኒፉ ድርኢ ድሕተት ተሓቲቱ ክምልስ ድኽእል ነቲ ውራይ ደካይዶ ምግባር ነቲ መርዓስ የጸብቆ። እዚኣ እባ ጽቡቕቲ። ኣይሓሰብናያ። ሓዝያ። ዓድቸል ከመይ ነይሩ እንዳቦ ዓድቸል? ፍሽፍሽ ነይሩ። ኣብየት። እባ ጽቡቕ ነይሩ። ኩላ በቃ። ዳመን እዮም ሰም ንፈልጦ ዲና? ከድና ነርና፣ ኣነ ነይረ፣ ገሸ ነይረ መስለኒ። ኣይነበረትን። ገሸ ከለኹ ዝነበረ ብሳመር ገለ እዩ። ኦኬ። ካልእ ኸዓ፣ ኣነ ካብዛ ኩላ ድጸልኣ ሰብ ፍጭን ኢሉ ክሓድር ናብ መርዓውቲ ክጽበ። ኣብ ሰዓትኩም። ናይ ሰዓት ነገር ታድኸፈአት። ኣትምጻኽያ። ቆጸራ ሓበሻ እንድዩ እንዳተባህለ፣ እቶም መርዓውቲ ነቶም ኣጋይሽ፣ ነቶም ህዝቢ ክጽበዩ፣ እቶም ሰባት ድመጹ ብሰዓቶም ኣኽቢሮም ድመጹ ከዓ ነቶም መርዓውቲ ክጽበዩ፣ ቅህም ኢልካ ተምሲ። እዋ። እዚ እቲ ነውሪ እዩ። ብሰዓቱ ዝመጸስ ይቕጻዕ፣ ጉድ እኮ እዩ። እዋ። ቃል ኪዳን ክትኣስሩ ክትመጹ ከለኹም ኣብታ ሰዓት፣ ሰዓት 10 ኢና ክንብል፣ ሰዓት 10 ተረኸቡ። ኣጋይሽ ከይመጹ እቲ ክመጹ እዮም፣ ኣዳራሽ፣ ኣዳራሽ ከይመልአ ኣነ ኣቱን እየ መቸም። ኖ፣ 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 እዚኣስ ኣይትውዕልያን ኢኺ። ስምዒ። ዋ፣ ልዋም ኣዳራሽ ዓዲምና ሰብ ክንጽረፍ ከይመልአ። ኣይኮንናን። ኖ፣ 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 ኖ። ኣብ ኩላ ደጊፈኪ እየ። ኣብዚኣ ግን ብሰዓትካ ምርካብ ኣይድግፈክን እየ፣ ኣይድግፋን እየ እዚኣ። ብሰዓት ክተረኸበ እየ። ጓለይ፣ ዋ፣ እታ ኣበባ ሓፍቲ። ከይተጽርፍና። ብኻልእ እንዳተመካሕኹ። ዋ። ዋ። እዚ ኩሉ ቪድዮ ካሜራ ዝቐድሕ ነቲ ኣዳራሽ ብጥርሑ እዩ፣ ብጥርሑ እዩ ዝቐድሕ። ከርክበሉ እዩ። ንዓኹም ይቐድሕ። እንድሕር ንስኹም መጺኹም፣ እቲ ሰብ ከዓ ክመጽእ። እቲ ሰብ ክጽበ፣ እቲ መርዓዊ ክጽበ። እሳ እያ ሕማቕ። እሳ እያ። ንስኹም ዓደምቲ እንዲኹም። ተጸበዩ። በቃ። ኣይትጽበዩን ኢኹም ከዓ፣ ክመጽእ እዩ እቲ ሰብ። እሶም ተጠፊእኹም ይጋዶ። መዛረቢ ክትገብርኒ? ዋ፣ እዚኣስ እንድዒ ከዓ እምበረ እዩ። ዋ። እንታይ ገበረት ሰብ? እንታይ ገበረት እኽሊ ማይ? ኩሉ ነገር እኳ እዩ ድበላሸወካ። ዋ፣ ሕራይ። ሕጂ ድማ ካልእ ድማ ሓንቲ ድማ ሓሲበ። እዛ ናይ ማዛጋጃ ቤት ጌርክ ዶ? እዚኣ ዘኪርክኒ። ኣገበርኩምዋ? ውይ፣ ረሲዐያ ነይረ። በል ካልኣይቲ፣ ጸሓፍያ። ካልኣይቲ ኸ እዚኣ። ካብዚ ኩሉ ልብኺ እንተኾንክን እቲ ልብኺ ኖ፣ ኖ፣ እንተ ሽሙ እንድዩ። ኣብቲ ናይ መዘጋጃ ቤት ሲ? እንዲ መዘጋጃ ቤት እሞ፣ እንታይ መስለክ መጀመርያ ኣብቲ ቤት መንግስቲ፣ ኣብቲ መዘጋጃ ቤት ኬድካ፣ ተፈራሪምኩም፣ ቃል ኪዳን ኣሲርኩም፣ እዛ ሰርቲፊኬት። ሰርቲፊኬት እሳ ከይገበርኩም ቃል ኪዳን ኣይትኣስሩ። ረሲዐያ ነይረ። ሕጂ እሳ ቀን እንድያ ሓደራ። ካልእ ድማ ድረሳዕኽዋ። እወ፣ ጽሒፈ እንደ መጽአ። ጽሒፈ፣ ምኽንያቱ ኣብ ለይቲ ለይቲ ዝክሮ እሞ ቀትሪ ከዓ ርስዖ። እዋ፣ ሕጂ ከዓ እንዳበልኩ ሕጂስ ንዕ ኢለ ጽሒፈዮ። ሕጂ እንታይ ትገብሪ? እዛ ናይ ደም ምርመራ፣ ናይ ሕክምና ከዓ። እወ፣ እወ፣ እሳ ኸ ጌርኩም ዶ ዋላ? ንሳ እወ፣ ቆጸራ ጌርና። እሳ ዘኪረያ። እወ። ቆጸራ ጌርና። እወ፣ እሳ ኸዓ ግድን እያ ዝብልዋም ሓፍተይ። ንኹሉ ነገር ጽቡቕ እዩ። እሳ ግበሩ። ተረፈ እንታይ ኣሎ ኢልክን ትሓስባ? መቸም ክመጽእ እንድዩ። እስከ ሕጂ ተወዲኡ እዩ ልበናሲ። ካልእ ደኣ እሞ ምስ ሕፀይ ዘሰሓሕበና ደባእሰና ዘሎ ደኣ እሞ ጉዳይ ኣሎ። እዋ፣ ገና ተምስሓሓቡ ድማ ኸዓ። እዋ፣ ኣነ ሃኒሙን ኣርሕቕ ኣቢለ ክኸይድ ደልየ ናብ ሃዋይ። ውሰደኒ ኢለዮ። ንሱ ኸዓ በቃ ኣብዚ ቀረባ ብማኪና ዝውር ኣቢልካ ኸይድካ ትናፈሰሉ ዓዲ። ሃዋይስ ክወስደኪ ኣለዎ። ዋ፣ እሞ እንታይ ዘለዎ እዩ? ሓፍተይ መዓረይ ንፍዕቲ። እዋ። እዋ። ክወስዳ ኣለዎ። ሃዋይ ክወስደኒ ኣለዎ። ወይለ። ሕጂ ኣይ፣ ናይ ዘገድስ ተሓዳር ዶ ኣይኮነን? ተሰማምዕ እምበር ምስኡ። ካልእ መዓልቲ ከዓ ትኸዱ፣ እዚ ኩሉ ጥፊእኩም፣ ሕጂ ከዓ ሃዋይን ገለመለን ኣብ ዝኾነ ቦታ ኺድ ኢልኩም፣ ጽቡቕ ቦታታት እኮ ኣሎ ቀረባ። ንዕኡ ተሰማሚዕኩም ብሓንሳብ ኮይንኩም ኣጸጋስ ክሳብ ጽቡቕ ሕጂ ግዜ ጽቡቕ ትሕልፉ። ክትዛረብ ጸኒሓስ፣ ሕጂ ኸ? እዋ። ጽቡቕ ክትዛረብ ጸኒሕክስ? ምሳይ ምስቲ ምርኮ ግዜ፣ ሕጂ። ምስቲ ኩነታት፣ ምስቲ ዝሕለፍኩሞ፣ ዝሕልፉ ወጪታት ክርኢ ኢኺ። ንድመጽእ ግዜ ከዓ ኩሉ። ሕጂ እኳ መወዳእታ ኣይኮነን፣ ሓዳር ትጅምሩ ኢኹም ዘለኹም። ኣይ፣ ደሓን። ተሰማሚዑ መን ደኣ። እዩ ደኣ ጸድቕ? ናብኣስ ወስዳ ደኣ። ድሓን ደኣ ቆልዓን ገለን ምስ መጻኻ፣ ቆልዓ ሒዝካ ደኣ ሃዋይ ተኸይዱ? ኣይ፣ ጽገ። ይሰዳ ደኣ። ኣነስ ሕጂ ደሓን ይወስደኒ መን እዩ ደልየ። ደኣ ጽድቕ? ደሓን ብሩኽ እዩ ከዓ፣ ደሓን ክወስዳ እዩ። እወ። ተሰማሚዑ። እወ፣ ተሰማሚዑ እዩ። እዚ ምግርፋጽ ገና ከይኮነ ከሎሲ፣ ከይጀመርካዮስ፣ ብኸምዚ ንወዲ ከምዚ። ዳሕራይ ከዓ እኮ እቲ ኩሉ ገንዘብ ንሃዋይን ገለ ተጥፍኦ ሓደ ካብቲ ይጠቅም ኢለ ዝሓስቦስ ምሻሎ ዳውን ፔመንት መኽፈሊ ኮነኪ፣ ገለ ኮነካ። ስለዚ ሲ ኣነስ ሃዋይ ክኸይድ ደልየ። ኦ፣ በሊ ደሓን። ሃዋይ፣ እወ። ትርእይዎ ከዓ ደሓን። ብሩኽ መዓልቲ ግበረልና ኣምላኽ ጥራሕ ምስ ኩሉ። ኣሜን። ኣምላኽ ይተሓወሶ። ጽቡቕ ግዜ ግበረልና። ኣሜን፣ ኣሜን። ዘንድ በልኩ። ካብዛ ተዋስኦ እዚኣ ብዙሕ ዝጠቅሙና ነጥብታት ተማሂርና ኣለና። ናይ መርዓ መዓልቲ መዓልተያ ብዝብል ሓሳብ ምእንታን ፍልይ ክትብል ኣብ ምውድዳርን ኣብ ዘይከውን ወጻኢታትን ክንኣቱ ንርከብ ኢና። መብዛሕትኡ ግዜ መዓልተያ ፍልይ ክትብለለይ ዝብል ሓሳብ ድማ ዝረአይ ኣብ ደቂ ኣንስትዮ ኣሓት ኣባና እዩ። ብሓቂ እቲ ናይ መርዓ መዓልቲ ነቶም መርዓውቲ፣ ንስድራ ቤት፣ ንፈተውቲ፣ ንዕሩኽቲ ኩሉ ፍልይ ዝበለ ጽቡቕ ናይ ሓጎስ ግዜ ክኸውን ጽቡቕ እዩ፣ ዘድሊ እውን እዩ። ግናኸ ዘይዕዳዩ ክኽፈል እዩ ብምባል ልዕሊ ዓቕምና ዝኾነ ዕዳ ብምእታው፣ ሰባት እውን ኣብቲ ውራይ ከጽሕፉ እንድዮም ብዝብል ዘይከውን ትጽቢት ነቲ ውራይና ልዕሊ ዓቕምና ክነጋፍሖ ጽቡቕ ኣይኮነን። ኣብታ ናይ ምድላው ግዜ እቶም ሕጹያት ነንሕድሕዶም ዝያዳ ዝፋለጥሉን ነቲ ኣብ ቅድሚኦም ዘሎ መጻኢ ህይወት ድማ ፕላን ዘውጽእሉን ዝጽልዩሉን ኣብ ቅድሚ ኣምላኽ ዝቐርብሉን ክኸውን ደኣ እምበር፣ ነታ ሓንቲ መዓልቲ መርዓ ጥራይ ክጎዩን ክደኽሙን እዚ ጽቡቕ ኣይኮነን። ብተወሳኺ ድማ ክሕግዝ ዝኽእል ነቲ ሓላፍነት እቲ ክገብርዎ ይኽእሉ እዮም ንዝብልዎም ሰባት እንድሕር ነቲ ስራሕ ዓዲሎሞ ንዕኦም ብዙሕ ጸቕጢ ከቕልለሎም ይኽእል እዩ። ካልእ እውን ሕጂ ዘይጠቐስክዎ ካብቲ ተዋስኦ ጠቓሚ ነጥብታት ረኺብኩም ትኾኑ ኢልና ተስፋ ንገብር። ስጋ ሕጂ ምሳና ስለ ዝጸናሕኩም ተኸታተልቲ መደብና ኣዚና ነመስግነኩም። ኣብቲ ዝቕጽል እዋን ስጋዕ ንራኸብ ብድሓንን ሰላምን ቀንዩ።